سينما سمرة كابيزي رابيزي حيلنا للنار فلتت حبوس دستا سحاب سني ترفتا نغسل النهار سينما سمرة سلام زخبركم تخاتاتلتي مرب سبورت سينما سمرة نايلومي مبل 16 مدرخ وتسيتن تنتناوي تحستون حزنا لكم قريبنا لنا سناي مكتتال لومي معلتي أبستخايدة مبل 16 مدرخ تقادمتي كاب جماجم بحري جنيف جميرهم نقول قولن نعقبن بمدياب سنتيقام كساب كتما تونلس بانيس بمبصح 26.1 كيلومتر رحقة تقعيزهم إذ مدرخ زي نعقمي أكلات نايروديناميكسن تكنيكاوي بقعة تقادمتي زفتنا حق أنيا ملك يكوينو وعلو اللهم 26.1 كيلومتر رحقت زلوو ناي ولقي تايم تريال قليل زبهال ينبرن እቲ መንገዲ ንተቀዳደምቲ ፈተናታት አጋጢሞም ነይሩ ብፍላይ ኣብቲ ፈለማ ከም ኮቲ ዳል ሪንግስ ማለት 9.6 ኪሎሜትር ርሕቀትን 4.2 ሚእታዊት ድማ ናይ ዓቀብ ምንቅዕራርን ዝኣመሰለ ከባቢ ሓይሊ ምዕቃብ ዓቢ ጉዳይ ነይሩ ኣብቲ ዝደየብሉን ቁልቁለት ዝወርድሉን ቦታታት ፍጥነት ክሳብ 60 ኪሎሜትር ኣብ ሰዓት ንላዕሊ ዝተመዝገበሉ እዋናት ነይሩ እዩ ኣብ መወዳእታ ካብ 18.1 ኪሎሜትር ክሳብ 29.1 ኪሎሜትር ዝነበረ ጽርግያታት ነቶም ፈጣናት ናይ ግዜ ስፔሻሊስት ነፍስ ወከፍ ካልኢት ክሳብ ክንደይ ወሳኒት ምዃና ዝረኣናሉ መድረኽ ነይሩ مبل 16 مدرخ كجمر كله حفشاوي درجة مال جيسي قدم حجي ترأي بزي فلت منقدي تسألي نيرو مخنياتو أبتي قدم نايت مدرخ زنبرة ناي عرفت معالتي ريس تداي أفكار تقدم بشكليتا زل على ناي هلخ قد كتبايو إن حسبو بزي تحسب منقدي عبيتي سميات تقادمتي كابود الدر وات يوم بقدام النت حدا كابتوم كاندي عسرتك خون تباهيلو زقمتن حيالو جزي كبريز جابت أن يوناس بينجارد عم مبل 15 مدرخ بزقات أموت أجم كود الدر واتيو نيرو زي نبعلو نتي تور دي فرانس ملك زغير فتس أميو مسؤولة تحاحيزو أب كم زبالة عبي وددر بسنك حمام كاب وددر كلك أغو زقدد كونتات تفتيريو نايلوتو انتر مارشة قدادا مايزخونة لارس كرابس أبت ناي عرفت معالتي رسن سلازحازو بمسارة حكمنا وممرحي لو من معالتي أبز مدرخ كساتف كم زي كالة حبيرو بحفشا إز مدرخ 16 نتقادمتي كاب زناي زبرابره بفلاي دما نتهم نعود تسلفو تقالستي كم ريمكو ايفينيبولن نتادي بوغاتشان ناي حقي معياري عقم زنبره مدرخ يكبهالي كال اذا معالتي ناي ريمكو ايفينيبول معالتي انيرا زمن سي تقاداماي اتي 26.1 كيلومتر رحقت زنبره مدرخ نخلو عنقفات بديهو 32 19 33 بزخونه مستنكراوي غزي نت مدرخ بعود زازيمو እዚ ድማ ኣብ ብሕታው ናይ ግዜ ዓወቱ መበል 25 ክኸውን እንከሎ ማእከላይ ገምጋም ፍጥነት ናይ ዝመድረኽ ድማ 48.45 ኪሎሜትር ኣብ ሰዓት ተመዝጊቡ ኣብዚ መድረኽ እዚ ካልኣይ ዝተዓወተ ታዲ ፖጋቻ ኣብ መወዳእታ ኪሎሜትራት ምስ በጽሐ ሬምኮን ፖጋቻ ብ28 ካልኢት ብዝኾነ ፍልልዩ ስዒርዎ ማቲያስ ሼልሞስ ብፍጹም ዝኾነ ብቕዓቱ ተቓሊሱ መበል ሳልሳይ ደረጃ ብምሓዝ ስዒብዎም ሬምኮ ብፍላይ ካብ 18.1 ኪሎሜትር ክሳብ 29.1 ኪሎሜትር ዘሎ ርሕቀት 8 ደቂቕን 48 ካልኢትን ማለት 54.46 ኪሎሜትር ኣብ ሰዓት ብዝኾነ ፍጥነት ብምዝዋር ነቶም ቀንዲ ተወዳደርቱ ከም በዓል ታዲ ፖጋቻን ካልኦት ተቐናቕንቱን ዘለዎ ናይ ግዜ ጸብለልታ ዓቕሙ ዘርኣየሉ መድረኽ እዩ እንተኾነ ግን እዛ መዓልቲ ንጋንታ ሬድ ቡል ቦራ ምልእቲ ነበረትን ፍሎሪያን ሊፖቲውዝ ኣብቶም ቀዳሞት ኪሎሜትራት ናይቲ ውድድር ብጣዕሚ ብሉጽ ውጽኢት የመዝግብ እኳ እንተነበረ ግናኸ መዓልቲ ክትከውን ኣይሓገዘትን ብዘጋጠሙ ሓደጋ ምኽንያት ካብቲ ውድድር ክወፅእ ግዲ ኮይኑዎ ሊፖቲውዝ ቅድሚ እዚ መድረኽ እዚ ኣብቲ ሓፈሻዊ ደረጃ ማለት ናይ ጂሲ 5ይ ደረጃ ተሰሪዑ ዝነበረ ኣዝዩ ኣገዳሲ ኣባል ዛ ጋንታ እዩ ብሰንኪ እዚ ሓደጋ እዚ ካብ ውድድር ምውፅኡ ነታ ጋንታ ንመጻኢ استراتيجيتاتا عبي قدات أوريد اللالو حده أب قدميت كاب زنبرو 10 زنبره عبي تقاداماي بهندبت سينكايو موصا نمدبتا غانتا يبتاتنو مراحي حفشاو ناي غزي درجه زخونه تادي بوغاچا ابز مدرخزي كابريمكو دحيرو كال اي درجه حيزيو ولاكوا اب 16 كيلومتر ريمكو يقدمون تنبره بوغاچا گن نمرحنتو اب حفشاو ناي غزي درجه كحلو بزخل طنقو استراتيجيكاوي بزخونه منغدي قددمو اكايدو تادي بوغاچا حجون
እውን ድምር ሰዓቱ 56 ሰዓትን 14 ደቂቕን 18 ካሊኢትን ብምሓዝ ነታ ቢጫ ማልያ ብጽኑዕ ሒዝዋ ኣሎ እቲ ቀንዲ ተቐናቃኒኡ ሬምኮ ኤቬኔፖል ድሕሪ መድረኽ እዚ ሰዓቱ ኣማሓይሹ 4 ደቂቕን 32 ካሊኢትን ድሕሪ ፖጋቻ ብምስዓብ ናይ ካልኣይ ደረጃ ተርትኡ ኣውሒሱ ይርከብ ኣሎ እዚ መድረኽ እዚ ንዓበይቲ ሱሙያት ተቐዳደምቲ ጥራይ ዘይኮነ ነቶም ሓደስቲ መንእስያት ተቐዳደምቲ ዓብይ መድረኽ ኮይኑ እዩ ፖል ቴክሳስ ብሉጽ ብቕዓት ብምርኣይ ራብዓይ ደረጃ ብምሓዛዚምዎ ኣይዛክ ዴል ቶሮ ድማ ኣብዚ መድረኽ እዚ 5ይ ደረጃ ብምዃን ውድድሩ ብሰላም ዛዚሙ እዞም ክልተ መንእስያት ኣብ ዝቱርዚ ቀጻልን ሓያልን ውድድር የካይዱ ኣለው እዚ ውጽኢት እዚ ንኣይዛክ ዴል ቶሮ ኣብቲ ያንግ ራይደርስ ማለት ብሉጽ ናይ መንእሰይ ደረጃ መሪሕነት ክሕሉ ክሕግዞን ከሎ ቴክሳስ ድማ ብጸቢብ ፍልሊ ካልኣይ ኮይኑ ይስዕቦ ኣሎ እዚ ኣብ መንጎኦም ዘሎ ቅልስ ኣብተን ዝተረፋ መድረኻት ናይ ቱር ዲ ፍራንስ ዝበዝሐ ኣተኩሮ ዝረክብ ክፋል ክኸውን እዩ እዚ ናይ 26.1 ኪሎ ሜትር ርሕቀት ዝነበሮ መበል 16 መድረኽ ንተቐዳደምቲ ሓቀኛ ናይ ኣይሮዳይናሚክስ ፍጥነት ፈተና እዩ ነይሩ ኣብዚ መድረኽ እዚ ቴክኒካዊ ብድሆታትን ናይ ካሊኢታት ቅልስን ብንጹር ዝተረኣየሉ መድረኽ እዩ ኣብቲ ካብ 9.7 ክሳብ 18.1 ኪሎ ሜትር ዝነበረ ጉዕዞ እንተላይ እቶም ናይ ግዜ ስፔሻሊስት ዘደንቕ ፍጥነት እዮም ኣመዝጊቦም ኣብዚ እዋን እዚ ፈጣን ተቐዳዳማይ ጆሹዋ ታርሊንግ ሓያል ፍጥነት ብምምዝጋብ 66.1 ኪሎ ሜትር ኣብ ሰዓት ክዝውር ክኢሉ ኣሎ ኣብዚ ናይ ግዜ ማለት ክሮኖ ውድድር ኣብ መንጎቶም ቀንዲ መራሕትን ተቐናቐንትን ዝነበረ ፍልሊ ብሰከንድታት ዝልካዕ ነይሩ ሬምኮ ኤቬኔፖል ኣብ ናይ መወዳእታ ማለት ካብ 18.1 ኪሎ ሜትር ክሳብ 26.1 ኪሎ ሜትር 8 ደቂቕን 48.7 ካሊኢትን ብምውሳድ ብድምር 54.4 ኪሎ ሜትር ኣብ ሰዓት ፍጥነት ኣመዝጊቡ እዚ ማለት ካብቶም ተቐናቐንቱ ብፍላይ ኣብ ቴክኒካዊ ብቕዓት ዝበዝሖም መወዳእታ ኪሎ ሜትራት ፍሉይ ብቕዓት ከም ዘርኣየ ኣርኢና ጆሹዋ ታርሊንግን ፊሊፖ ጋናን ኣብ መጀመርታ ንጡፋት እኳ እንተነበሩ ሬምኮን ፖጋቻንግን ኣብ ብርቱዕ ቁልቁል ቴክኒካዊ ስልቲ ዝሓትት ናይ አንጎሎታት መንገዲ ንግዚኦም ብግቡእ ብምቁጽጻር ነተዓወት ወሲኖም እዮም ኣብ ግራንድ ቱር ውድድር ውልቀ ተቐዳዳማይ ጥራይ ዘይኮነ ውድድር ጋንታታት ፋይናንሳዊ ዓወትን ዓብይ ታሪኽ ይሰርሕ እዩ ካብ ናይ ፕሮ ሳይክሊንግ ስታተስ ካብ ዝረኸብናዮ ጸብጻብ ሊድል ትሬክ ኣብ ሓፈሻዊ ናይ ግዜ ደረጃ ብድምር ሰዓት 168 ሰዓትን 59 ደቂቕን 28 ካሊኢትን ብምሓዝ ኣብ ቅድሚት ትርከብ እንተኾነ ግን UAE ብትሕቲ 23 ካሊኢት ጥራያ ብጸቢብ ፍልሊ ተጸጊዓ ትስዕባ ዘላ እዚ ድማ ኣብተን ዝተረፋ መድረኻት ነቲ ናይ ጋንታታት መሪሕነት ንምምንጣል ዓብይ ቅልስ ከም ዘሎ ርዱ እዩ ምስ ናይ ሎሚ መድረኽ ውጽኢት ተተሓሒዙ UAE ኣብ ናይ ጋንታ ሽልማት ገንዘብ ምድብ ብ120,830 ዩሮ ብምውሳድ ካብቲ ዝቐረበ ጸብጻብ ኣብ ቀዳማይ ደረጃ ተሰሪዓላ ንሳ ጥራይ ዘይኮነት ሊድል ትሬክ ብ58,400 ዩሮ ብምሓዝ ካልኣይ ክትከውን እንከላ ሰውዳል ኩዊክ ስቴፕ 43,590 ዩሮ ኣታው ብምግባር ሳልሳይ ኮይናላ እዚ እንታይ የርኤና እንተዳኢልና UAE ኣብዚ ቱርዚ ብተመዝግቦ ዘላ ናይ መድረኻትን ብዝሒ ዓወታትን ብፍላይ ድማ ብሳላ ታዲ ፖጋቻን ኣይዛክ ዴል ቶሮን ኣብ ፋይናንሳዊ መዳይ ከምኡውን ኣብ ነጥብታት ካብ ኩሎም ጋንታታት ብዕጽፊ ንጹር ዕቤት ከም ዘርኣየት ብንጹር የርኤና ካብ ዝሎሙ ውጽኢት ተበጊስና ኣብ ናይ ደረጃ ሓፈሻዊ ናይ ግዜ መሪሕነት ዝተቐያየሩ ነገራት ኣይሰኣኑን እዮም ታዲ ፖጋቻ ማልያ ቢጫ ማልያ ብጽኑዕ ሒዝዋ ይርከብ ድምር ሰዓቱ 56 ሰዓትን 14 ደቂቕን 18 ካሊኢትን እንተኾነ ግን ሬምኮ ኤቬኔፖል እውን ኣብቲ ሎሚ ዝረኸቡ ዓወት ተደሪኹ ፍልሊ ናብ 4 ደቂቕን 32 ካሊኢትን ኣምፂዎ ኣሎ እዚ ሕጂ ዘሎ ኩነታት ድማ ነቶም ተወዳደርቲ ናብተን ዝመጻ ወሰንቲ መድረኻት ሓድሽ ስትራቴጂ ክሕዙ ኣገዲድዎም እዩ እዞም ተቐዳደምቲ ኣብ መበል 17 መድረኽ ኣብ ናይ ጽባሕ እንታይ ዓይነት ስትራቴጂ ክሕዙ ይኽእሉ ትብሉ ጽባሕ ንዝካየድ መበል 17 መድረኽ እቲ ቅልስ ካብቲ ናይ ሎሚ መዓልቲ ዝተፈለየ መንገዲ ክሕዝዩ ፖጋቻ ካብ ሬምኮ ልዕሊ 4 ደቂቕ መሪሕነት ስለ ዘለዎ መሪሕነቱ ንምሕላው ጥራይ ዲፌንሲቭ ስትራቴጂ ክጥቀም ይኽእል እዩ ጋንቲኡ UAE ነቲ ውድድር ብምቁጽጻር ንዝኾነ መጥቃዕቲ ካብ ሬምኮ ይኹን ካብ ሳልሳይን ራብዓይን ደረጃ ካብ ዘለው ማለት ካብ ኣይዛክ ዴል ቶሮን ፖል ቴክሳስን ብጥንቃቐ ክትሕልወያ ፖጋቻ ናይ ዓቐብ ነጥብታት ክቋጻጸር ይኽእል እዩ ከምቲ ሕጂ ብ7 ነጥብታት ቀዳማይ ኮይኑ ዝመርሕ ዘሎ ሬምኮን ጋንታ ቦራን ድሕሪ እቲ ሎሚ መዓልቲ ዝረኸብዎ ዓወት ሬምኮ ኤቬኔፖል ዓብይ ሞራል ረኺቡሎ
ጋንትኡ ንሬምኮ ሓገዝ ንምግባር ኣብ መበል 17 መድረኽ ሓያሎ ስልትታት ክትጻወት ትኽእል እያ። ብፍላይ ከበድቲ ዓቐበት ኣብ ዝመጽሉ እዋን ሓያሎ ተቓዳደምቲ ጉጅላዊ መጥቃዕቲ ማለት ቲም ኣታክ ክእውጁ ይኽእሉ እዮም። ስለዚ ሬምኮ ኤቬኔፖል ነቲ ፍልልይ ንምጽባብ እንታይ ክገብር ይኽእል ትብሉ? 4 ደቂቕን 32 ካልኢትን ማለት ኣብ ቱር ዲ ፍራንስ ዓብዪ ፍልልዩ። ግናኸ ንተቓዳደምቲ ከም በዓል ሬምኮ ተስፋ ዘቑርጽ ኣይኮነን። ሬምኮ ኣብተን ዝተረፋ መድረኻት ንፖጋቻ ፈተነ ንምፍጣር ኣብ ናይ ሎሚ ሰዓት ዝነበሮ ብሉጽ ብቕዓት መሰረት ገይሩ ኣብተን ዝመጻ ከቢድ ከምኡውን ነዊሕ ናይ ዓቐብ ኪሎሜትር ዘለዎን መድረኻት ካብ ርሑቕ ማለት ሎንግ ሬንጅ ኣታክ መጥቃዕቲ ክጅምር ይኽእል እዩ። በዚ መንገዲ ፖጋቻ ካብ ጥቕኡ ከይፍለ ክገብሮ ይኽእል እዩ። ፍሎሪያን ሉፖቲዩዝ ሓደጋ ኣጋጢሞ ካብ ውድድር ወፂኡ እንተኾነ ግን ሬምኮ በቶም ዝተረፉ ኣባላት ጋንትኡ ኣብተን ከበድቲ ጎቦታት ዓብ ስራሕ ብምስራሕን ናይ መንገዲ ደገፍ ብምሃብን ክሕግዝዎ ይኽእሉ እዮም። ሬምኮ ክሳብ ሕጂ ኣብዚ ግራንድ ቱር እዚ ብዝለዓለ ጽንዓት ይጓዓዝ ኣሎ። ነቲ ፍልልይ ንምጽባብ ኣብ ነፍሲ ወከፍ መድረኽ ሒደት ካልኢታት ወይ ደቓይቕ እናጽበበ ንፖጋቻ ኣብ ስነ ኣእምሮኣዊ ጸቕጢ ከእትዎ ክፍትን እዩ። ከም ንፈልጦ ቢንያም ግርማይ ብፍላይ ከም ሓደ ዓብ ስፕሪንት መጠን ቀንዲ መደቡ ኣብቶም ሓደገኛታት ስፕሪንት ማለት ፍላት ኤንድ ስፕሪንት ስቴጅስ እዩ። ኣብ ከምዚ ዓይነት ናይ ግዜ ውድድር ግን ወላ እኳ ሓደ ስፕሪንተር ካብቲ ውድድር ዘይተርፍ እንተኾነ ዕላምኡ ኣብ ፖድዮም ምድያብ ማለት ኣይኮነን። ነቲ ግዜ ቆጢቡ ብግቡእ ሓይሉ ዓቂቡ ንመጻኢ መድረኻት ምድላው እዩ። ቢንያም ግርማይ ኣብ ናይ ነጥቢ ምድብ ብሉጽ ደረጃ ሒዙ ኣሎ። ኣብዚ ምድብ እዚ ማዲስ ፔደርሰን 417 ነጥብታት ሒዙ ቀዳማይ ክኸውን እንከሎ ያስፐር ፊሊፕሰን 386 ነጥብታት ሒዙ ካልኣይ፣ ቢንያም ግርማይ ብድምር 361 ነጥብታት ብምሓዝ ኣብ ሳልሳይ ደረጃ ተሰሪዑ ይርከብ። ኣብቲ ሎሚ ዝተኻየደ ቢንያም ነቲ ርሕቐት ብናቱ ፍጥነት ድሕነት እዩ ኣካይድዎ። ኣብ ናይ ግዜ ውድድራት ማለት ናይ ITT ማለት ኢንዲቪጁዋል ታይም ትሪያል እቶም ቀንዲ ስፕሪንተራት ከም በዓል ቢንያም ዝመሳሰሉ ሓይሎም ንምዕቃብ ከይተወጠሩ ኣብቲ ዝተመደበሎም ናይ ግዜ ደረት እዮም ዝኣትዉ። ቢንያም እውን ካብተን ዝመጻ መድረኻት ብፍላይተን ናይ ማእከላይ ስፕሪንት ሓይሊ ንምዕቃብ ኣካላዊ ዕረፍቲ ከም ዝረኽበሉ ክግመት ይከኣል እዩ። ምባርከስ ዝኸበርኩም ተኸታተልትና ናይ ሎሚ ትሕዞና ኣብዚ ይፍጸም። ነዚ ቪድዮ ላይክ ከምኡውን ሼር ምግባር ኣይትረስዑ እንዳበልና ኣብ ናይ ጽባሕ መበል 17 መድረኽ ውጽኢትን ትንተናዊ ትሕዝቶን የራኽበና። ክሳብ ሽዑ ዓወት ንቢንያም ሰሰናዩ። ሲነማ ሰመረ ሰመረ ካብ ጊዜ ናብ ጊዜ ሓይልና ደደበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲነማ ሰመረ ኣብ ሲነማ ሰመረ ቀጥዑሙ ዝመቀ ልዑልዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት